ከመይ ቀኒኹም ክቡራት ተዓዘብትና? ዲቪ 2024 ውፅኢቱ ወይ ሪዛልት ሜይ 6 ቀዳም ዕለት 6 ክወፅእ እዩ። ስለዚ ከመይ ጌርና ቸክ ንገብሮ፣ እንድሕር በፂሕና ድማ ከመይ ጌርና እቲ ዝግበር ፕሮሰስ ክንሪኦ ኢና። እቲ ዝገርም ኮምፔር ናይተን ካልኦት ሃገራት ኣብዚ ውሽጢ 4 ዓመት ዲቪ ዝበፅሖም ኤርትራውያን ብጣዕሚ ውሑዳት እዮም። ምስ ናይ ካልኦት ሃገራት ክንሪኦ ከለና 2023 376 ሰብ ጥራይ እዩ ብዲቪ በፂሕዎ ከይዱ። እዚ ካብ 100,000 ሰብ እዩ። ከምኡ ድማ ኣብ 2022 ከምኡ 261፣ 2021 ዝለዓለ ተባሂሉ 500 እዩ። እዚ ቁፅሪ እዚ ብዙሕ ክመስለና ይኽእል እዩ። ምስተን ካልኦት ሃገራት ርኢና ግን ዳርጋ 1,000፣ 2,000 ካብ ሃገረን ዝኸዱለን ሰባት ስለ ዘለዉ ብምንታይ ኢና ንሕና ውሑዳት ሪዛልት ነምፅእ ዘለና? ሓደ ብዕጫ ክኸውን ይኽእል እኒ ዲቪ ናይ ዕጫ ስለ ዝኾነ በቲ ዝበዝሐ ፐርሰንቴጅ ክንሪኦ ከለና ግን ዲቪ ሰብ ዘይክበፅሖ መመኽንያታት ሓደ ሓደ ትርኢ ኢኻ። ሓደ ካብኡ ክንእቱ ከለና ጌጋ ዓቐን ናይ ጉርዲ ስእሊ ከነእቱ ከለና ኣብ ከለዉ እዮም ካንስል ዝገብርዎ። ክዕርይዎ ኣይፍትን እዮም ንሶም። ልዕሊ 10 ሚልዮን ዝኸውን ህዝቢ ኣብ ሓደ ግዜ ስለ ዝፍትን፣ ካልኣይ ግዜ ድማ እዚ ክልተ ግዜ ዲቪ ምምላእ እውን ብጣዕሚ ንዖም ከም ስርቂ ዝቆፅርዎ። ስለዚ ብጌጋ ኮይንና ኣብቲ ሓውና መሊእና ካልእ ኮይኑ ከዓ እንድሕር ሓፍትና መሊኣትና ብክልቲኡ ንኸስር ኣለና እምበር ብክልቲኡ ዕጫ ኣይኮንና ንረክብ ዘለና። በቲ ሳልሳይ ድማ ዝኾነ ኣድላይ ዝኾነ ሓበሬታ ምስ ነጉድል እዚ ወዲ ከምዚ እዩ ንድሕሪት ዝመልሰና ወይ ድማ ምስ ካልኦት ከማና ዝመሰሉ ሓደ ዝኾነ ዕጫ ዘይንረክብ ዘለና ማለት እዩ። ሕጂ ናይ ሎማዓንቲ መደበይ ከመይ ጌርና እቲ ዝመፂና ዘሎ ሪዛልት ቸክ ንገብሮ፣ በፂሕና ድዩ ኣይበፅሓናን፣ ከምኡ ድማ እንተበፂሕና ከመይ ጌርና እቲ ዘድሊ ፎርም ናብ ኢንተርቪው ክንኣቱ ከለና ድዩ ኩሉ ነገራት ከመይ ጌርና ንሪኦ ኣብ ሎማዓንቲ መደበይ ሒዘልኩም መፅእ ኣለኹ። ከም ቀደምኩም ላይክ፣ ሰብስክራይብ፣ ሼር። ንምጅማር መጀመርያ ኣብ ክሮም ንኣቱ እሞ እዛ ትሪእዋ ዘለኹም ሊንክ ንፅሕፋ ማለት እዩ። እዛ ሊንክ እዚኣ እታ ዓሚ ክትመልኣ ከለና ተጠቀምናላ ሊንክ ኮይና ናብኣ ናብታ ፔጅ እቲኣ ትወስደና እያ። ኣብኣ ድማ ድሕሪ ምንባብ ቸክ ስታቱስ ንብሎ። ከም ትሪእዎ ዘለኹም ናይ 2024 ስለ ዘይተኸፍተ፣ it will be starting at May 6, 2023 ትብል ኣላ። ስለዚ ቀዳም ክኽፈት እዩ። ቀዳም ቸክ ክበርዎ። ሕጂ ኣብ ቸክ ስታቱስ ኣብ ዝበልኩማ እዚ ንበብ ከተምጻልኩም እያ። ዘድልየኩም ነገር ኮንፊርሜሽን ናምበር ካልእን። ካብኡ ሽዑ ናብዛ ፔጅ እዚኣ ትእትወኩም። ኣብዛ ፔጅ እዚኣ እቲ ኮንፊርሜሽን ናምበር ክንሓተና እያ። ከምኡ ድማ ናይ ኣባሓጎና ሽም። ሕጂ ናይ ኮንፊርሜሽን ናምበር ኣበይ ኢና ንረኽባ? ኣብታ መጀመርያ ፎርም ክንመልኣ ከለና ቴንክ ዩ ኢላ ወይ ሳክሰስ ምስ በለትና ኮንፊርሜሽን ናምበር ሂባትና ኣላ። ካብኣ እንዳረኣና ከነእትዋ ኢና ማለት እዩ። ኣብ ዘእተና ኣላ ኸዓ ናይ ኣባሓጎና ሽም እያ ትሓተና። ከይትጋገይ ናይ ኣባሓጎኹም ሽም ኢኹም ትመልእዎ። ከምኡ ድማ ተወለድኩምሉ ዓመተ ምህረት። ኣብታ ታሕቲ ድማ ኣውተንቲኬሽን ትብል ኣላ ወይ ድማ እቲ ትርእይዎ ዘለኹም ጽሕፈትን ኣብኡ ከለኹም ኮፒ ግበርዎ እሞ ሳብሚት ክትብልዎ ኢኹም ማለት እዩ። ሳብሚት ድሕሪ ምባልና ክልተ መልስታት ወይ ክልተ ኣማራፅታት ክትበና እያ። እታ ቀዳመይቲ has not been selected ክንበሃል ኢና። እዚኣ እንድሕር ኮይና ኣይተመረፅናን ዘለና ማለት እዩ። ስለዚ ንዓመታ ንፈትን። ኣብዚ ግን እንታይ ትብል ኣማራፂ ኣላትና? እንድሕር ጌጋ ዝተፃሓፍናዮ ነገር ኣሎ ወይ ኮንፊርሜሽን ናምበር ወይ ናይ ኣባሓጎና ሽም ወይ ተወለድናሉ ዓመተ ምህረት ጌጋ እንተፅሒፍናዮ የዕሪና ክንፅሕፎ ኣለና። ብኸምኡ እዩ ኩሉ ግዜ ዝኾነ ፎርም ክትመልእ ከለኻ ኣብቲ መወዳእታ እንታይ ዝብለካ ወይ ስክሪንሾት ጌርካ ኣቕምጦ ወይ ድማ ፕሪንት ጌርካ ኣቕምጦ እዩ ዝብል። ስለዚ ካብኡ እንዳረኣና ተጠንቂቕና ኮንፊርሜሽን ናምበር፣ ሽም ኣባሓጎና፣ ከምኡ ድማ ዓመተ ምህረት ንፈትኖ። እዚ ሰለስተ ፈቲና እንድሕር has not been selected ተባሂልና ግን ከም ዝበልኩኹም ኣይተመረፅናን ዘለና ማለት እዩ። እዛ ካልኣይቲ እትሪእዋ ዘለኹም እንድሕር መፅያትና ግን you have been selected ማለት እዩ። ኦኬ? ኣብዚ ኣድራሻ ናቶም ክፅሕፉልና እዮም። And ኣብቲ ታሕቲ ዲር ኢሎም ሽምና ፅሒፎም you have been randomly selected for further processing ይብሉ ወይ ድማ ንፕሮሰስ ሲ ከይድና ኣለና ማለት እዩ። ግን ክንጥንቀቕ ዝግባኣና እዚ በፂሕና ማለት ወይ ድማ ኣብዚ ሓሊፍና ማለት ቪዛ ተዋሂብና ወይ ድማ ዲቪ በፂሕና ወዲና ኢና ቲኬትና ጥራይ ኢና ክንጽበ ማለት ኣይኮነን። ብድሕሪ እዚ ተጠንቂቕና ክንመልኦ ዝግባእ ፎርም ኣሎ። ዓመት ዓመት ብኣቨሬጅ ልዕሊ 10 ሚልዮን ህዝቢ ክመልእ ከሎ ካብኡ 100,000 እዮም ዝመርጹ። ካብቲ 100,000 ዝመርጽዎ ግን ትሕቲ 55,000 ህዝቢ እዩ ዓመታዊ ዝኸይድ። እቲ 45,000 ህዝቢ ከመይ ጌርካ ኣመላልኣ ፎርም ኣይፈልጦን እዩ። እቲ ከተምጽኦ ዝግባእካ ፋይል ኣይፈልጦን እዩ። ብዙሕ ጸገማት ስለ ዝገብር ኣብዚ ክንጥንቀቕ ይግባኣና። በጺሕና ማለት ወይ ኣብዚ ተቐቢሎምና ማለት ወዲና ቪዛና ክንቅበል ማለት ስለ ዘይኮነ ኣብዚ ክንጥንቀቕ ይግባኣና ማለት እዩ። ኦኬ፣ እታ ቀዳመይቲ ምስ በጽሓትና ወይ ድማ እታ ቀዳመይቲ ኮንፊርም ምስ ተባሃልና ኸኣ ክንገብሮም ዝግባኣና ወይ ከነምጽኦም ዝግባኣና ዶኩሜንታት ኣለዉ። ሓደ ወይ ካብቲ ኣገዳሲ ነገር ፓስፖርት ወይ ድማ ስደተኛ ተኾይንና ትራቨል ዶኩሜንት ምምጻእ እዩ። ናይ 2024 ካብ ካልእ ዓመታት ፍልይ ዝብሎ ኣብዚ ዓመት እዚ ሰብ ፎርም ክመልእ ከሎ ብዙሕ ሰብ ፓስፖርት ኣይወፀን ብሕጂ እየ ከውፅኦ ወይ ኤክስፓየር ገይሩ ስለ ዝብል እታ ፓስፖርት ትብል ኦፕሽን ኣልዮሞ እዮም ነይሮም። ኣብቲ ንቪዛ ኣብ ንፅዋዓሉ ወይ ኢንተርቪው ኣብ ንገብረሉ ግን ፓስፖርትና ወይ ትራቨል ዶኩሜንት ግድን እዮም ክሓቱና። ስለዚ ግድን ሓዲኡ ክህልወና ኣለዎ ማለት እዩ። ብጀካ እሱ ከዓ DS 260 ዝበሃል ፎርም ኣሎ። እዚ ፎርም እዚ እዩ ንብዙሕ ሰብ ዘትርፎን ዘሕልፎን። እዚ ፎርም እዚ እንድሕር ብስነ ስርዓት መሊእናዮ ወይ ጽቡቅ ጌርና እንድሕር መሊእናዮ ዳርጋ 70-80% ኢንተርቪው ክንሓልፈሉ ንኽእል ኣጋጣሚታት ኣሎ ማለት እዩ። ኣብዚ ተጠንቂቕና ክንመልኦ ኣለና። እዚ ፎርም እዚ ተጠንቂቕና ክንመልኦ ኣለና። እዛ ፎርም እዚኣ ከምዛ ኣብ ስክሪን ትርእይዋ ዘለኹም ነዚኣ እያ ትመስል። ኣብቲ ታሕቲ እታ ኬዝ ናምበር ትርእይዋ ዘለኹም ልክዕ እቲ ተቐቢሎምና ወይ ድማ ሓሊፍካ ኣለኻ ኣብ ዝበልዎ ኣብቲ ታሕቲ ኬዝ ናምበር ወይ ፍሉይ ኮድ ናትና ክወሃቡና እዮም ማለት እዩ። እቲ ኮድ ናትና ኣብኡ ኣብ ነእትዎ እቲ ዝመልኣናዮ ዲፕ ዝኾነ ሕቶታት ክሓተና እዩ። ሽምና፣ ሽም ኣቦና፣ ሽም ኣባሓጎና፣ ብመርዒኻ ትኾንካ ስም ናይ በዓልቲ ቤትካ ወይ ስም ናይ በዓል ቤትኪ፣ ደቂ ተለዉኻ ከምኡ፣ ዋላ ኣሕዋትካ ከይተረፉ እውን ትመልኦ ኣሎ ማለት እዩ። ሽሞም ክሳብ ሽም ኣባሓጎኦም ገለ እንዳበልና መዓት ንመልኦ ፎርም ኣሎ። ስለዚ ንምንታይ ነዚኣ ተጠንቂቕና ንምልኣያ ዝብለኩም፣ ምኽንያቱ ብሰንኪ እዚ DS 260 ዝበሃል ቪዛ ብዙሕ ነገር ክንክላእ ንኽእል ኢና። ኦኬ? ሓደ እቲ ንመልኦ ዘለና ፎርም ምስ ንጋገን፣ እቲ መጀመርያ ዝመላእናዮ ፎርምን እቲ ሓደን ምስ ንጋገን፣ መብዛሕትኡ ሰብ ብፍላይ እቲ ሽምና ብእንግሊሽ ስለ ዝጸሓፍ፣ ብእንግሊሽ ክንጽሕፎ ከለና ኣስማትና ደገላብጥና ወይ ስፔሊንግ እንዳጉደልና ንጽሕፎ እሞ፣ እንድሕር በበይኑ ኮይኑ ንኢንተርቪው ከማን የሕልፉናን እዮም፣ ኣብኡ ከለዉ እዮም ከኣልዩና ማለት እዩ። ከምቲ ዝበልኩኹም ከኣ ቅድሚ ዴድላይን ከኣ ክነብጽሖ ኣለና ማለት እዩ። ስለዚ ኣነ ዝመኽሮ ንሰብ ድሕር ይኽእሎ ኮይኑ ወይ ጽቡቕ ኣፍልጦ ናይቲ ዝርእዮ ዘሎ ብእንግሊሽ ስለ ዝኾነ ጽቡቕ ኣፍልጦ ናይ እንግሊሽ ዘለዎ ሰብ ባዕሉ ክመልኦ ጸገም የብሉን። እንተ ደኣ እንግሊሽና ጽቡቕ እንተዘይኮነ ወይ ድማ በቲ ነብስና ክንተኣማመን ዘይንኽእል ኮይና ግን ንሰብ ክንሓትት ይግባኣና። ንዝፈልጥ ሰብ፣ ኣብ ጥቓና ንዘሎ ዝኾነ ሰብ ምልኣልና ኢልና ክንሓትት ይግባኣና እዩ ማለት እዩ። ብጀካ DS 260 ድማ ተወሳኺ ኣውተንቲኬሽን ዘድልዮም ሰነዳት ወይ ዶኩሜንታት ናትና ኣለዉ። ሓደ ካብኦም በርዝ ሰርቲፊኬት እዩ። ሃይ ስኩል ሰርቲፊኬት፣ ሃይ ስኩል ከም ዝወዳእና፣ ሜሪጅ ሰርቲፊኬት እንተ ደኣ ተመርዓና ሰባት ኮይና ማለት እዩ። ኤንድ ወርክ ኤክስፒሪየንስ። ብፍላይ ወርክ ኤክስፒሪየንስ ሰብ ሸለል ዝብሎ ነገር እዩ፣ ግን ኣገዳሲ ነገር እዩ ንዖም። ሓደ ኣብ ስራሕ ዓለም ዝነበረን ኣብ ስራሕ ዓለም ዘይነበረን ዝህብዎ ኣረኣእያ በበይኑ ስለ ዝኾነ፣ ናይ ስራሕ ተመክሮ ተለና ኸኣ ካብ ስራሕና ክንሓትት ኣለና ማለት እዩ። ስለዚ እዚ በርዝ ሰርቲፊኬት፣ ሃይ ስኩል ሰርቲፊኬት ዝበሃል ኣውተንቲኬሽን ስለ ዘድልዮ፣ እንተ ደኣ ኣብ ዘለናዮ ሃገር ኮይና ኣውተንቲኬትድ ዝኾነ እንድሕር ኮይኑ ጽቡቕ። ተዘይኮይኑ ግን በቲ ኣውተንቲኬሽን ክገብሮ ዝኽእል ኣካል፣ ብፍላይ ኤምባሲ ክገብሩልና ስለ ዝኽእሉ፣ ካብ ሕጂ ምሕታት፣ ካብ በጺሕካ ኣሎ እሞ ወረቐትካ ኣምጽኣዮ ምስ ተባሃልካ ሸበድበድ ምባል፣ ካብ ሕጂ ምድላው ስለ ዝሓይሽ፣ ካብ ሕጂ እንተሓተትኩም ወይ እንተዳለኹም ተመራጺ ይብለኩም ማለት እዩ። ኦኬ፣ እዚ ኩሉ ፎርምና ኣብ ዝወዳእናሉ ባዕሎም ንኢንተርቪው ክጽውዑና እዮም ማለት እዩ። ሕጂ ሓደ ካብቲ ኣብቲ ኢንተርቪው ኣብ ንጽውዓሉ ዘድልየና ነገራት ሓደ ሜዲካል ከድልየና እዩ። ሜዲካል ኣብ ዝደለኻዮ ሆስፒታል ዘይኮነ፣ እቶም ዌብሳይት እናቶም ሆስፒታል ክገብሩ እዮም። ኣብ ሃገሮም ንሶም ዝተኣማመኑሉ ወይ ከዓ ንሶም ዝደልይዎ ዓይነት ሆስፒታል ክነግሩና እዮም። ኣብኡ ከይድና ሜዲካል ንገብር፣ ናይ ፖሊስ ወረቐት ድማ ነውፅእ፣ ዝኾነ ገበን ከም ዘይብልና መረጋገፂ ማለት እዩ። ሳልሳይ ከም ዝበልኩኹም DS 260 እታ ፎርም ወረቐት ከተድልየና እያ፣ and ኣውተንቲኬት ዝኾነ ወረቐትካ። ኣብቲ ኤምባሲ ኣብ ዝኣተናሉ ወረቐትካ ሃባ ክትበሃል ከለኻ ኣውተንቲኬት ዘይኮነ ወረቐት ድሕሪ ሂብካዮም ወይ እቲ ጎደሎ ዝኾነ ወረቐት ተሂብካዮም ብዙሕ ንኻልእ ግዜ ክቆፅሩኻ ከማን ኣይደልዩን። ሽዑ ንሽዑ እዮም ካብቲ ኤምባሲ እዮም ከውፅኻ ደልዩ። ስለዚ እዝን እዝን እዚአን ዶኩመንታት ከነቕርበን ኣለና ማለት እዩ። ኣብዚኣ ብተወሳኺ ሓንቲ ነገር ክምልኣልኩም፣ ኣብዚ ቀረባ ሰብ ዝሓተቱኒ ነይሮም፣ ኮንፊርሜሽን ኮድ ናቶም ይጠፍኦም ወይ ኣብ ሞባይልካ ተቐምጣ እሞ ሞባይልካ ትስረቕ ወይ ድማ ሰኣን ኣፍልጦ ኣክንዲ ሴቭ ትገብሮ ወይ ፕሪንት ወይ ስክሪንሾት ትገብሮ እንተ ደኣ ገዲፍካዮ ከድካ ዘሎ ኣማራፂ ክነግሮም። ድሕር ኣብ ከምዚ ኩነታት ኣለና ኮይና ሰለስተ ነገራት ከድልዩና እዮም። ሓደ ሙሉእ ስምና፣ ካብ ስምና ክሳብ ሽም ኣባሓጎና ልክዕ እቲ ስፐሊንግ ዝፀሓፍናዮ ክንፈልጦ ኣለና። በርዝ ዴት ወይ ድማ ተወለድናሉ ዕለት፣ ወርሕን ዓመተ ምህረትን ልክዕ ከምቲ ኣብቲ DV ዝፀሓፍናዮ ክኸውን ኣለዎ። እንደገና ኸ ኢሜይል ኣድረስና፣ እታ ኣብኡ ዝሓተቱና ዝነበሩ ኢሜይል ኣድረስ እሳ ልክዕ እንድሕር ኣምፂናያ፣ ከምዚ ኣብዚ ስክሪን ትሪእዎ ዘለኹም፣ እዚአን ሰለስቲአን ፅሒፍኩም ሳብሚት ኣብ ዝበልኩምን እቲ ኮንፊርሜሽን ናምበር ባዕላ ተምፃልኩም እያ። ድሕር እዘን ሰለስተ እዚአን ድሕር ቁኑዕ ጌርኩም መሊእኩምን ኮንፊርሜሽን ናምበር ባዕላ ተምፃልኩም እያ። ስለዚ ብዝኾነ ኣጋጣሚታት ሞባይልኩም ጠፋእኩም ወይ ኮንፊርሜሽን ናምበርኩም ጠቕላላ ጠፋእኩም ሰባት እውን ተስፋ ትቆርፁ ይብልኩምን ልክዕ ከም ሰብኩም ኢኹም። ድሕር እቲ ኣድራሻኹም ወይ ድማ እቲ ዘድሊ ነገራት ድሕር ብቕንዕና መሊእኩሞ ወይ ቁኑዕ መልሲ እንድሕር ሂብኩማ ነይርኩም ኣይጠፍኣኩምኒ ማለት እዩ። ስለዚ ከም ሰብኩም ክትፍትኑ ትኽእሉ ኢኹም። መደበይ ኣብዚ ወዲአ ኣለኹ። ምሳኹም ዝጸናሕኩ ኣብርሃም ኣፈወርቂ። ዝኾነ ሕቶ ተለኩም ከም ዝበልኩም ኣብቲ ኮመንት ጸሓፉለይ። ብኻልእ ትሕዝቶ ካልእ መዓልቲ ክሳብ ንራኸብ፣ ቻው።